ኣብ ሽወደን ምርግጋጽ ኣቦነት ብኤሌክትሮኒካዊ ኣገባብ ክኸውን ከም ዝተወሰነ ተሓቢሩ። ናይ ክታበት ፓስፖርት ኣብ ህዝባዊ መጓዓዝያታት ከይተረፈ ክሕተት ከም ዘለዎ ሓሳብ ቀሪቡ ከም ዘሎን ኣብ ተግባራውነት ንምውዓል ይስራሓሉ ከም ዘሎ ሰበ ስልጣን ጥዕና ሽወደን ሓቢሮም። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 13 ታሕሳስ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ መሳርሕተይ ኣብ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝር ዜና ከስግረኩም እየ። ሰናይ ምክትታል። ኣብ ሽወደን ካብ ቃል ኪዳን ወጻኢ ዝውለዱ ውላድ ንኣቦነት ንምርግጋጽ ድሕሪ ሓጺር እዋን ከምቲ ቀዲሙ ዝጸንሐ ኣገባብ፣ ማለት ናብ ቤት ጽሕፈት ማሕበራዊ ኣገልግሎት ብኣካል ምኻድ ከም ዘየድሊ ተሓቢሩ ከም ዘሎ ኣገልግሎት ቴተ ገሊጹ። እቲ ካብ 1 ጥሪ ጀሚሩ ኣብ ግብሪ ዝውዕል ኣገባብ ምርግጋጽ ኣቦነት ኣብዚ ብሽወደናዊ ትካል ቀረጽ ዝወሃብ ኤሌክትሮኒካዊ ኣገልግሎት ብምጥቃም ጥራይ ክሳለጥ ከም ዝኽእል ብተወሳኺ ተሓቢሩ ከም ዘሎ እቲ ዝረኸብናዮ ሓበሬታ ኣረጋጊጹ። ኣብቲ ዝወሃብ ኤሌክትሮኒካዊ ኣገልግሎት ክልቲኦም ወለዲ ብኤሌክትሮኒካዊ መንነት ብምጥቃም ከረጋግጹን ክፍርሙን እንተ ደኣ ክኢሎም፣ እቲ ዝድለይ ዘሎ ኣቦነት ወይ ኣደነት ተመስሪቱ ኣሎ ማለት እዩ ዝብል ትርጉም ከም ዘለዎ እቲ ዝወጸ ሓድሽ መምርሒ ኣተሓሳሲቡ ኣሎ። እዚ ብጣዕሚ ቀሊል ከም ዝኾነን ብዙሓት ተጠቀምቲ ወለዲ ከም ዘድነቕዎን ድማ ንኣምን ኢና ክብሉ ኣብ ትካል ቀረጽ ከም ኣማዕባሊ ጉዳያት ንግዲ ኮይኑ ዝሰርሕ ሽወደናዊ ቶቢያስ ቪክ ንኣገልግሎት ዜና ቴተ ብዝሃቦ ሓበሬታ ኣረጋጊጹ። እዚ ኣገልግሎት እዚ ንምጥቃም ወለድን ደቆምን ኣብ ሽወደን ከም ነበርቲ ዝተመዝገቡ፣ ከምኡ እውን እቶም ወለዲ ሕጋዊ ዕድመ ዓቕሚ ኣዳም ዝበጽሑን ክኾኑ ከም ዘለዎም፣ እዚ ዝተጠቕሰ ኣገልግሎት ኣብተን እቲ ሕጻን ዝተወልደለን ናይ መጀመርያ 14 መዓልታት ጥራይ ኣብ ጥቕሚ ምውዓሉ ከም ዝከኣል እውን ብተወሳኺ ተሓቢሩ ከም ዘሎ ክፍለጥ ተኻኢሉ ኣሎ። ኣብ ዓመተ 2020 ኣስታት 113,000 ሓደሽቲ ቆልዑ ክውለዱ እንከለዉ፣ ን63,000 ዝኾኑ ካብኣቶም ድማ ናይ ኣቦነት ምርግጋጽ ዘድልዮም ከም ዝነበሩ ጸብጻባት የመልክቱ። መንግስቲ ሽወደን ሰባት ኣብተን ንነዊሕ ጉዕዞ ዝኸዳ ህዝባውያን መጓዓዝያታት ክጥቀሙ እንከለዉ ናይ ክታበት ፓስፖርት ክሕተትሉ ዝኽእሉ መምርሒ ንኸተኣታቱ ይሰርሕ ከም ዘሎ ኣብ ዘመሓላለፎ መዘኻኸሪ ገሊጹ ክብል ኣገልግሎት ዜና ቴተ ብናይ ሎሚ ፈነውኡ ሓቢሩ። እቲ ተመሓላሊፉ ዘሎ መዘኻኸሪ ብሰንኪ ዝስፋሕፋሕ ዘሎ ለበዳ ሓድሽ ኮሮና ኮቪድ ከም ዝኾነ፣ እቲ መምርሒ ዝጅመረሉ ዕለት ከኣ ከም ዘይተጠቕሰ ተፈሊጡ ኣሎ። ብተወሳኺ፣ እዚ ዘሎ ኩነታት ለበዳ እናበኣሰ ኣብ ዝኸደሉ ዘሎ እዋን፣ ኣብ ኣዝዮም ነዋሕቲ ጉዕዞታት መስርሕ ምቁጽጻር መልከፍቲ ክተኣታቶ ምዃኑ መንግስቲ ሓቢሩ ኣሎ። ኣቐድም ኣቢሉ መንግስቲ ኣብ ህዝባዊ፣ ባህላውን ንግዳውን ማሕበራውን ዝኣመሳሰሉ ኣገልግሎታት ዝወሃቡ ቦታታት ናይ ኮቪድ ፓስፖርት ምርኣይ ተኣታትዩ ከም ዘሎ ዝፍለጥ ኮይኑ፣ ካብ ዕለት 1 ታሕሳስ ጀሚሩ ኣብ ኣብያተ ምርኢታት፣ ስፖርታዊ ግጥማትን ልዕሊ 100 ሰብ ዝእከብሉ ኣጋጣሚታት ናይ ክታበት ፓስፖርት ምርኣይ ከም ግድነት ኮይኑ ተኣታትዩ ከም ዘሎ ይፍለጥ። ኣብቲ ልዕሊ ሓደ ዓመት ኣቑጺሩ ዘሎ ኣብ ኢትዮጵያ ዝተኸፍተ ሓድሕድ ግጭትን ውግእን ዘሎ ኩነታት ብምቕጻል፣ ፕሮግራም መግቢ ዓለም ኣብ ኢትዮጵያ ከባቢታት ደሴን ኮምቦልቻን ክካየዱ ዝጸንሑ ምዕዳል መግቢ ረድኤት ደው ከም ዘበሎ ሓቢሩ ኣሎ። እቲ ትካል ውድብ ሕቡራት ሃገራት ኣብ ዝሓለፈ መዓልታት ኣብ ዘውጽኦ መግለጺ ሓቢርዎ ከም ዘሎ፣ ኣብ ደሴን ኮምቦልቻን ዝርከብ ናይቲ ውድብ መኽዘናት ተኸታታሊ ዝምታ ስለ ዝተኻየደሉ፣ ምዕዳል ረድኤት ደው ከብል ከም ዝተገደደ ኣፍሊጡ። ብፍላይ ኣብ ገለ ከባቢታት ብረት ብዝዓጠቑ ሓይልታት ዝተኻየደ ዝምታ ሰራሕተኛታት ኣብ ሓደጋ ከም ዘውደቕዎምን ከም ዝተፈለጠን ወሃብ ቃል ውድብ ሕቡራት ሃገራት ስቴፋን ዱጅሪክ ብረቡዕ ኣብ ዝሃቦ መግለጺ ሓቢሩ ምንባሩ ይዝከር። ኣባላት ሓይልታት ትግራይ ብጉጅለ ዝተጠርነፉ ነበርቲ እቲ ከባብን እዮም ነቲ ዝምታ ፈጺሞሞ ክብል ከም ዝኸሰሰን፣ ዝሓለፈ ሶኒ ከኣ ሰራዊት ፈደራል መንግስቲ ኢትዮጵያ ንከተማታት ደሴን ኮምቦልቻን ኣብ ትሕቲ ቁጽጽሩ ከም ዘእተወን ከም ዝገለጸ ዝዝከር እዩ። ወሃብ ቃል ውድብ ሕቡራት ሃገራት ተወሳኺ ኣብ ልዕሊ ትካላት ሰብኣዊ ረድኤት ዝፍጸም ዝምታ ብዝኾነ ወገን ይካየድ ኣበስኡ ነቶም ብዋሕዲ መግቢ ዝሳቐዩ ዘለዉ ህጻናትን ኣዴታትን እዩ ብምባል እቲ ዝምታን ክትራንን ደው ክብል ኣብ ልዕሊ ሰራሕተኛታት ረድኤት ዝወርድ ምፍርራሕ ከኣ ብኹሎም ወገናት ክቋረጽ ተማሕጺኑ ኣሎ። ሰሜናዊ ክፋል ኢትዮጵያ ተጸባይ ረድኤት ኮይኑ ዘሎ ቁጽሪ ህዝቢ ናብ 9.4 ክብ ከም ዝበለ ጸብጻባት ውድብ ሕቡራት ሃገራት የመልክቱ። ነዚ ኣመልኪቱ መንግስቲ ትግራይን ሓይልታቱን ኣብ ዝኾነ ይኹን ኣብ ትሕቲ ቁጽጽሩ ዝጸንሑ ናይ ኣምሓራ ቦታታት ዝኾነ ከምዚ ዝዓይነቱ ዝምታ ይኹን ኣብ ልዕሊ ሰላማውያን ሰባት ዝኾነ ዓይነት በደል ከም ዘይተፈጸመን ከም ዘይፈጸመን ነቲ ዝወፀ ናይ ውድብ ሕቡራት ሃገራት መግለጺ ከም ዝነጸጎን እዚ ኸኣ ብናጻ ወገናት ምስ ምርመራ ምስ ዝግበር ጥራይ ክቕበል ድልው ከም ዝኾነ ሓቢሩ ኣሎ። ካብኡ ሓሊፉ ግን ሓይልታትና ኣብ ልዕሊ ዝኾነ ይኹን ህዝባውን ሲቪላውን ትካላት ይኹኑ ኣብ ልዕሊ ሰላማውያን ሰባት ዝተፈጸመ ነገር ከም ዘየለን ነቲ ብውድብ ሕቡራት ሃገራት ኣህጉራዊ ውድብ መግቢ ዝወፀ ሓበሬታ ናይ ዝምታ ብዝምልከት ፍጹም ተቐባልነት ዘይብሉን ሓይልታትና ይወዓልዎምን ክብል ኣብ ዘውፅኦ መግለጺ ከም ዝሓበረ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ ሓይልታት ትግራይ ንታሪኻዊት ከተማ ላሊበላ ደጊሞም ከም ዝተቖጻጸርዋ መሰኻኽር ዓይኒ ብምጥቃስ ኣገልግሎት ዜና ሮይተርስ ገሊጹ ኣሎ። እታ ቅድሚ 11 መዓልቲ ሰራዊት መንግስቲ ፌደራል ኣብ ጎኒ ዝተሰለፉ ሓይልታት ኣምሓራን ካብ ህወሓት መንዚዕናያ ኢና ዝኖ ኢሎም መግለጺ ዘውፅኡላ ከተማ ንምሓዝ ዝኾነ ዓይነት ናይ ተኹሲ ምልውዋጥ ከም ዘይነበረ እውን ተገሊጹ ኣሎ። ከተማ ላሊበላ ኣብ ክልል ኣምሓራ ትርከብ ኮይና መዝገብ ሓድጊ ትካል ትምህርቲ ባህልን ዓለም ለኸ ዝሰፈሩ ኣብያተ ክርስቲያናት ዝርከባ ታሪኻዊት ቦታ ከም ዝኾነት እቲ ጸብጻብ ኣረጋጊጹ ኣሎ። ሓይልታት ፌደራል ኣብ ቀረባ ሰሙናት ኣብ ልዕሊ እቲ ሓደ ዓመት ዘቑጸረ ከቢድ ሰብኣዊ ቅልውላው ዘስዓበ ኲናት ሓድሕድ ብሓይልታት ትግራይ ተታሒዞም ዝነበሩ ብርክት ዝበሉ ቦታታት ክልላት ኣምሓራን ዓፈርን ከም ዝመንዝዐ እኳ እንተገለጸ፣ ሓይልታት ትግራይ ግን ስትራቴጂካውን ወታደራውን ስጉምቲ ብምውሳድ ካብቲ ቦታታት ብፍቓዱን ምስ ሙሉእ ሓይሉ ከም ዝወፀ ሓቢሩ ኣሎ። እቲ ኲናት ዝካየደሉ ዘሎ ሰሜን ኢትዮጵያ ልዕሊ 9 ሚልዮን ህጹጽ ሰብኣዊ ረድኤት ዘድልዮም ህዝብታት ትግራይ፣ ኣምሓራን ዓፈርን ዝርከብሉ ኮይኑ ብዙሓት ንጥሜት ተቓሊዖም ከም ዘለዉ ዝተፈላለዩ ጸብጻባት ውድብ ሕቡራት ሃገራት ሓቢሮም። ሓደ ምስክር ዓይኒ ትማሊ ንማዕከን ዜና ሮይተርስ ኣብ ዝሃቦ ቃል ሰራዊት ፌደራል ብቐዳም ምሸት ካብ ከተማ ላሊበላ ክወፁ ከም ዝጀመሩን ኣብቲ ከባቢ ብዝተገብረ ውግኣት ስትራቴጂካዊ ቦታታት ብሓይልታት ትግራይ ምስ ተታሕዙ ንላሊበላ ገዲፎም ወታደራት ኢትዮጵያ ከም ዝወፁ ሓቢሩ ኣሎ ክብል ኣገልግሎት ዜና ሮይተርስ ኣፍሊጡ። ክልተ ብልቃጥ ክታበት ንሓድሽ ዙር ኦሚክሮን ንምክልኻል እኹል ከም ዘይኮነ ኣብ ብሪጣንያ ዝመደበሮም ተመራመርቲ ገሊጾም ኣለዉ። ኣብ ክልተ እብረ ክታበት ኦሚክሮን ኣብ ምክልኻል ውፅኢታውን ከም ዘይኮኑ፣ እዚ ኸኣ ኣብ ሓድሽ ዙር ኦሚክሮን ደልታን ዝተኻየደ መጽናዕቲ ከም ዘመልከተ እቲ ካብ ለንደን ዝተፈነወ ሓበሬታ ነጺሩ። እንተኾነ ግን ሳልሳይ ብልቃጥ ክታበት ነዚ ሓድሽ ዙር ብ75 ሚእታዊት ናይ ምክልኻል ዓቕሚ ክህልዎ ከም ዝኽእል ተመልኪቱ ከም ዘሎ፣ እዚ እናኾነ ጸሓፊ ለቨን ኣብ ሚካኤል ጎቭ ብሪጣንያ ኣብ ዘሻቕል ኩነታት ምህላዋ ከም ዘጠንቀቐ እቲ ሓበሬታ ኣነጺሩ። ንሱ ክሳብ ሕጂ ዝተወስዱ ስጉምትታት ተመጣጠንቲ እኳ እንተኾኑ፣ ሚኒስተራት ንኹሉ ነገራት ከም ካብ ገምጋም ይሓብኡ ምህላዎም እውን ከም ዝወቐሰ እቲ ዝተረኽበ ሓበሬታ ኣነጺሩ። ዝኸበርኩም ትከታተልዎ ዘለኹም ሃርሞኒ ሜድያ፣ ድሕሪ እዚ ሓፂር ጸብጻብ ኩነታት ኣየርን መወዓውዕን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ህጹጽ ጻውዒት ሰላማዊ ሰልፊ ኣብ ከተማ ስቶክሆልም። ብምኽንያት ጥርናፈ ስድራ ቤት ንረቡዕ 15 ታሕሳስ 2021 ካብ ሰዓት 9 ክሳብ ፋዱስ ኣብ ሱንድበሪ፣ ካብ ሰዓት 1 ክሳብ ሰዓት 3 ኣብ ሰሪር ቶሬት፣ ካብ ሰዓት 3 ክሳብ ሰዓት 5 ኣብ ሚንት ቶሬት ክካየድ ምዃኑ እናሓበርና፣ ኩላትኩም ግዳይ ጥርናፈ ስድራ ቤት ዝኾንኩም ኤርትራውያንን ደቂ ካልኦት ዜጋታትን፣ ከምኡውን ኩሉ ሰብ ሕልና ተደናጋጺ ኣብቲ ዝተጠቕሰ ዕለትን ሰዓትን ተረኺቡ ድጋፉ ክህብ ብትሕትና ንጽውዕ። ብፍላይ እዚ እዋን እዚ ኣብ ኣፍሪቃ ወሪዱ ዘሎ መዓት ኣዝዩ ዘሻቕልን ድቃስ ዝኸልእን ብምዃኑ ብዘለና ዓቕሚ ድምፂ ክንከውን ይግባእ። ሎሚ ንዓይ፣ ጽባሕ ንዓኻ እሞ ብምድግጋፍ ዘይሕለፍ ጸገም የለን። ንዝያዳ ሓበሬታ ናብ ቁጽሪ ቴሌፎን 07 62 87 72 70 ወይ 07 39 43 75 15 ወይ ድማ 07 35 86 94 78 ብምድዋል ደዊልኩም ተወከሱና። ኣሰናዳኢት ኮሚቴ። ሃገረ ኤርትራ ኣብ መደብ ኮቫክስ ክትጽንበር ንዝቐረበላ ተደጋጋሚ ጻውዒት ናይ ውድብ ጥዕና ዓለም ጻውዒት ከም ዝነጸገቶ ተገሊጹ ኣሎ። ማእከል ምቁጽጻር ተላባዒ ሕማማት ኣፍሪቃ ናይሮቢ ካብ ዝርከብ ቤት ጽሕፈቱ ብዝሃቦ መግለጺ፣ ብሓያሎ ሃገራት ምዕራብ ንለገሰ ኣህጉራውያን ትካላትን ንኣፍሪቃ ዝተለገሰ ክታበት ጸረ ኮሮና ቫይረስ ኤርትራ ተረባሒት ክትከውን መታን ኣብ መደብ ኮቫክስ ክትሕቆፍ ንዝቐረበላ ተደጋጋሚ ጻውዒት ሕጂ እውን ከም ዝነጸገቶ ኣፍሊጡ ኣሎ። እቲ ትካል ኣብ መግለጺኡ፣ ኣብ መደብ ተጠርኒፈን ዘለዋ 55 ሃገራት ኣፍሪቃ እቲ ክታበት በብቑሩብ ይባጽሐን እኳ እንተሎ፣ ሃገረ ኤርትራ ግን ኣብቲ መደብ ክትጥርነፍ ፍቓደኛ ከይኮነት ተሪፋ ከም ዘላ ሓቢሩ። 1.3 ቢልዮን ብዝሒ ህዝቢ ካብ ዘለዋ ኣህጉር ኣፍሪቃ እቲ 2 ሚእታዊት ጥራይ እዩ ክታበት ጸረ ኮሮና ቫይረስ ክረክብ ክኢሉ ዘሎ ዝበለ እቲ መግለጺ፣ ነዚ ብመደብ ኮቫክስ ዝርከብ ሓገዝ ገለ ሃገራት ኣፍሪቃ ንሓኻይምን ሰራሕተኛታት ትካላት ጥዕናን ኣረጋውያንን ሕዱር ሕማም ንዘለዎምን ኣብ ምኽታብ የውዕልኦ ከም ዘለዋ እውን ሓቢሩ ኣሎ። ካብ ማእከል ምቁጽጻር ተላባዒ ሕማማት ኣህጉር ኣፍሪቃ ጆን ኬንጋሶግ፣ ኤርትራ ኣብ መደብ ኮቫክስ ንኽትሕቆፍ ዝግበር ዘሎ ጻዕሪ ክቕጽል ምዃኑ ብምግላጽ፣ ናብ መንግስቲ ኤርትራ ዝቐርብ ምሕጽንታ ብሕጂ እውን ክለኣኽ ከም ዝኾነ ኣፍሊጡ። ንሃገራት ኣፍሪቃ ዝተለገሰ እዚ ክታበት ብመደብ ኮቫክስ ኣብ መንጎ ዝተጠርነፋ ሃገራት ንዝግበር ምምቕራሕ ዝዓበየ ክፋሉ ብመገዲ ሕብረት ኣፍሪቃን ውድብ ጥዕና ዓለምን ዝካየድ ከም ዝኾነ እውን እቲ ሓበሬታ ካብ ናይሮቢ ኣመልኪቱ። ሃገረ ኒውዚላንድ ዝመጽእ ወለዶ ካብ ትምባኾ ነጻ ክኸውን ብምባል መሸጣ ናይዚ ባእታ ብሕጊ ክተእግድ ምዃና ገሊጻ። መሰረት እዚ ንዝቕጽል ዘሎ ዓመት ኣብ ትግባረ ዝውዕል ሕጊ፣ ካብ 2008 ንደሓር ዝተወልዱ ኣብ ህይወቶም ሽጋራ ይኹን ካልእ ፍርያት ትምባኾ ኣይክጥቀሙን እዮም ዝብል ገምጋም ከም ዘሎ ተፈሊጡ። መንእሰያት ምትካኽ ሽጋራ ንኸይጅምሩ ክንሰርሕ ኢና ክትብል ሚኒስተር ጥዕና ዶክተር ኣይሻ ቨራል ከም ዝገለጸትን፣ እዚ ኣካል ናይቲ ብሚኒስትሪ ጥዕና ሃገረ ኒውዚላንድ እተኣወጀ ሓፈሻዊ እገዳ ትምባኾ ከም ዝኾነ እውን ተጠቒሱ ኣሎ። ዶክተራትን ካልኦት ክኢላታት ሕግን ነዚ ኒኮቲን ከጉድል ዝገብር ሕጋዊ ጽገናታት ናይታ ሃገር ብሓጎስ ከም ዝተቐበልዎ ክገልጹ እንከለዉ፣ ሰባት ጎዳእቲ ባእታታት ክገድፉን ብሓፈሻ ድማ መንእሰያት ካብ ወልፊ ኒኮቲን ክዕቀቡ ዝገብር ሓድሽ ስጉምቲ እዩ ክብል ተስፋ ዘለዎ ሕጊ እዩ ብምባል ካብ ዝተፈላለዩ ናይ ጥዕና ዩኒቨርሲቲታት እታ ሃገር ይገልጹ ከም ዘለዉ ተሓቢሩ። እዚ እገዳ ካብቲ ሕብረተሰብ ዝተሓዋወሰ ግብረ መልሲ ዝወሃቦ እኳ እንተሎ፣ ብኻልእ ወገን እዚ ሕጊ ናይ ትምባኾ ጸሊም ዕዳጋ ብምፍጣር ሓደገኛ ዝኾኑ ጉጅለታት ንኽፈርዩ ምኽንያት ክኸውን ይኽእል እዩ ዝብል ስግኣት ከም ዘሎ እውን ገለገለ ወገናት ናይታ ሃገር ስክፍቶም ይገልጹ ኣለዉ። ኣብ ዓመተ 2013 ኣብ ሃገረ ብራዚል ኣብ ሓደ ለይታዊ ትልሂት ባርዕ ብምኽሳት 242 ሰባት ንኽሞቱ ጠንቂ ዝኾኑ ኣርባዕተ ሰባት ንንውሕ ዝበለ ማእሰርቲ ከም መቕጻዕቲ ዝፈረደ ቤት ፍርዲ ብራዚል ኣብ ዘውጽኦ ሓበሬታ ኣረጋጊጹ። ኣብ ደቡባዊ ሸነኽ ከተማ ሳንታ ማሪያ ኪስ ኣብ ዝተባህለ ለይታዊ ትልሂት ዝሰርሑ ኣባላት ባንድ ንምዝንጋዕ ክብል ዝወልዕዎ ሓዊ ንናሕሲ እቲ ኣዳራሽ ብምብራዕ ነቲ ሓደጋ ከስዕብ ከም ዝገበረ ናይ ሽዑ ጸብጻባት እዮም ዘመልከቱ ኮይኖም፣ ዝበዝሑ በቲ ሽዑ ዝሰዓበ ጽቕጥቅጥ ዒግታ ትክን ተዓቢሶም ከም ዝሞቱ ተሓቢሩ። በዚ ድማ ዋና እቲ ለይታዊ ትልሂትን ክልተ ኣባላት እቲ ባንድን በዚ ጃምላዊ ህልቂት ተሓተቲ ከም ዝኾኑ እቲ ቤት ፍርዲ ከም ዝገለጸን በዚ ጥፋእተኛታት ተባሂሎም እቲ ኣዳራሽ ክልተ ጸበብቲ መውፅኢታት ጥራይ ከም ዝነበሮ፣ ምንም ናውቲ መጥፍኢ ሓዊ እውን ኣብቲ ኣዳራሽ ከም ዘይነበረ ፖሊስ ከም ዘመልከተ፣ ዝበዝሑ ግዳያት ኣብ ክሊ ዕድመ 17ን 30ን ከም ዝነበሩ ኣብ ግምት ብምእታው፣ እቶም ኩሎም በዚ ገበን እዚ ዝተጠርጠሩ ዋናቲ ኣዳራሽ ሳዕስዒትን ካልኦትን ከዓ በዚ ገበን እዚ ንነዊሕ ናይ ማእሰርቲ ፍርዲ ከም ዝተፈረዱ እቲ ጸብጻብ ኣረጋጊጹ። ኣብ ሃገረ ናይጀርያ ምስ ቅትለት ምትላላትን ብዝተተሓሓዘ ሓደ ጨካን ጉጅለ ማፍያ ኣብ ፖለቲካዊ ስርዓት እታ ሃገር ልሒኹ ብምእታው ዶብ ሰጊሩ ዓለም ለኻዊ ናይ ምትላል ስራሓውቲ ከም ዝጀመረ ቢቢሲ ዝረኣዮም ኣሽሓት ዝለሓቑ ሰነዳት መሰኻኽር ዓይኒን ብምጥቃስ ከም ዘረጋገጸ ተሓቢሩ። እዚ ብላክ ኣክስ ዝተባህለ ጉጅለ ንዓሰርተታት ዓመታት ኣብ ሃገር ክንቀሳቐስ ዝጸንሐ ሓደ ካብቶም ኣዝዮም ዘፍርሑ ናይ ገበና ጉጅለታት ማሕበር ከም ዝኾነ እቲ ካብ ሌጎስ ዝተፈነወ ሓበሬታ ኣረጋጊጹ ኣሎ። ኣባላት እዚ ማሕበር ኣብታ ሃገር ዝተኸልከሉን ኣሕዋት ተባሂሎም ዝጽውዑን ከም ዝኾኑ ንዝሓለፉ ክልተ ዓመታት ቢቢሲ ኣፍሪካ ኣባላት እዚ ማሕበር ንዝነበሩ ከዘራርብን ካብ ብርክት ዝበሉ ፍሉጣት ኣባላት እዚ ጉጅለ ዝተለጠፉ ልሒኾም ዝወፁ ኣሽሓት ሰነዳት ክከታተልን ከም ዝጸንሐ ክፍለጥ ተኻኢሉ ኣሎ። ኩሎም እዞም ዝተለጠፉ ሰነዳት ምርግጋፅ ዝከኣል ከም ዘይነበረን እንተኾነ ኣገደስቲ ሰነዳት ብቢቢሲ ክረጋገጹ ከም ዝኸኣሉን እዩ እቲ ሓበሬታ ዘነጽር። ካብቶም ብ2019 ዓመተ ምህረት ኣቆጻጽራ ኤውሮጳ ሕጹይ ሰልፊ ፖለቲካ ኤፒሲ ዝነበረ ፍሉጥ ናይጀራዊ በዓል ሃፍቲ እውን ኣጉስቶስ ቢሚጎ ላዕለዋይ ኣባል እዚ ጉጅለ ምንባሩ ሚልዮናት ዶላራት ምትላላት ኣብ ኢንተርነትን ኣብ ምውሃድ ኢድ ከም ዝነበሮ ዘረጋግጽ ኢሜይል እውን ቢቢሲ ከም ዝረኸበን ኣብዚ እዋን እዚ ኣብ ሃገረ ናይጀርያ እዚ ኩሉ እዚ ዝተረኽቡ ሰነዳት ኣብ ምርመራ ፖሊስ ከም ዝርከቡ እቲ ጸብጻብ ሓቢሩ ኣሎ። ዝኸበርኩም ተኸታተልቲ መድያ ሃርሞኒ፣ ንሎሚ ዘዳለናዮ ናይ ዜና መደብ በዚ ወዲእና ኣለና። ንምክትታልኩም እንዳመስገንኩ ብስም ኩሎም መሳርሕተይ ዝመጽእ ዘሎ ናይ ስሩዕ ናይ ዜና መደብ ስጋብ ንራኸብ ንሎሚ ሒዘልኩም ዝመጽኦ ዝቐረብኩ ናይ ዜና መደብ በዚ ወዲእ ኣለኹ። ደሓን ኣምስዩ።